መበል 12 ዓመት ዝኽሪ ህልቂት ኣማኢት ኤርትራውያን ስደተኛታት ኣብ ደሴት ላምፐዱሳ ተዘኪሩ ውዒሉ። ኣብቲ ኣብ ገማግም እታ ኢጣልያዊት ደሴት ዝተኻየደ ስነ ስርዓት ዝኽሪ፣ ሰብ መዚ መንግስቲ፣ ተሓለቕትን መሓዙትን ቤተሰብን ግዳያት ተረኺቦም ነይሮም። ልክዕ ከምዛ ሎሚ 3 ጥቅምቲ ቀይሕ ባሕሪ ቆሪጾም ናብ ዓዲ ጥልያን ንምስጋር ዝተበገሱ ቆልዑ ዝርከብዎም 368 ኤርትራውያን ኣብ ገማግም ባሕሪ ደሴት ላምፔዱሳ ብዘስካሕክሕ ኩነታት ከም ዝጠሓሉ ይዝከር። ኣብቲ ዝኽሪ ንኽሳተፉ ናብ ላምፔዱሳ ዝመጹ ተሓለቕቲ ዝኾኑ ኤርትራውያን ምስ ሰብ መዚ ዓዲ ጥልያን ተራኺቦም ክዘራረቡ እንከለዉ፣ ናብቲ ንዝኽሪ እቶም በቲ ሓደጋ ህይወቶም ዝሰኣኑ ኤርትራውያን ተባሂሉ ኣብ ላምፔዱሳ ተተኺሉ ዘሎ ኣሽማት እቶም ህይወቶም ዝሰኣኑ ኤርትራውያን ዘለዎ ሓወልቲ እውን ምብጻሕ ከም ዝገበሩ ተገሊጹ ኣሎ። ኣብ ደሴት ላምፔዱሳ ሓደ ክፉት ኣፍ ደገ ዘለዎ ንዝኽሪ ግዳያት ዝተሰርሐ ሓወልቲ ኣብ በሪኽ ቦታ እታ ደሴት ቆይሞ ከም ዝርከብ ይፍለጥ። ቻይና ምስ ኤርትራ ዘለዋ ዝምድና ከምኡ ድማ ምትሕብባር ከተዕቢ ድልውቲ ምህላዋ ተገሊጹ። ፈጻሚ ጉዳይ ኤምባሲ ቻይና ኣብ ኤርትራ ብምኽንያት መበል 76 በዓል ምምስራት ህዝባዊት ሪፓብሊክ ቻይና ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ ቻይናን ኤርትራን ግዜ ዝምስክሮ ታሪኻዊ ምልውዋጥ ዘስተማቕራ ዘለዋን ኣብ ምቅዋም ባዕዳዊ መግዛእትን ዕብለላን ሓበራዊ ተመክሮ ዝተኻፈላን እየን። ክልቲአን ሃገራት ንርትዓውነትን ፍትሕን ዝማጎታ ከምኡውን ሃንቀውታ ሰላምን ብልጽግናን ዘለወን እየን። ኣብ ትሕቲ እቲ ብክልቲኦም መራሕቲ ሃገራት ዝተበጽሐ ኣገዳሲ ምርድዳእ ከኣ፣ ቻይና ጽኑዕ ሓበራዊ ምድግጋፍ መሰረት ብምግባር ኣብቶም ቀዳምነታት ዝስርዑን ዓበይቲ ጉዳያትን ምስ ኤርትራ ክትሰርሕ ድልውቲ እያ ዘላ። ስለዚ ኣብ ቆጠባ፣ ንግዲ፣ ጥዕና፣ ሕርሻ፣ ጸዓት፣ ህዝቢ ምስ ህዝቢ ምልውዋጣትን ምህናጽ ክእለታትን ከምኡ ድማ ነቲ ኣብ መንጎ ክልቲኦም ህዝብታትን ዘሎ ምርድዳእን ምሕዝነትን ዝያዳ ንምዕማቑ ግብራዊ ምትሕግጋዝ ክልቲአን ሃገራት ኣብ ምሕያል ብንጥፈት ክትዋሳእ እያ። ቻይና ክልተኣዊ ዝምድናታት ንምርግጋጽ ንነዊሕ ዝቕጽል ቅቡልን ርጉእን ዕብየት ንምስትምቓር ምስ ኤርትራ ክትሰርሕ ድልውቲ ኣላ ክብል እዩ ጽሒፉ ዝርከብ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ክልል ሶማል መጻረዪ ነዳዲ ከምኡ ድማ መፍረዪ ድኹዒ ዝኾነ ክልተ ፋብሪካታት እምነ መሰረት ንምንባር ምብጻሕ የካይደሉ ኣብ ዘሎ እዋን፣ ኣብ ስነ ስርዓት ምስራሕ ምጅማር ናይቲ ብቻይናውያን ዝህነጽ መጻረዪ ነዳዲ ኣብ ዘስምዖ መደረ፣ ንኢትዮጵያ ወደብ ምውናን ክነረጋግጽ ኢና፣ ድሌታትና ድማ ብትግሃት እምበር ብልመና ኣይኮናን ክንትግብሮ ክብል ተዛሪቡ። ኣብይ ኣሕመድ ኣብቲ ዘስምዖ መደረ፣ ኢትዮጵያ ኩሉ ድሌታታ ክማልእ ኣለዮ። ኩሉ ድሌታታ ከምኡ ድማ ዋንነት ወደብ ብልመና ዘይኮነ ብትግሃት ክነተግብሮ ኢና ኢሉ። ንሱ ኣብ ዘረብኡ ቀጺሉ፣ ከምቲ ምርኣይ ምእማን እዩ ዝበሃል፣ ኣብ ፓርላማ መብጽዓ ዝኣተናሉ ፕሮጀክት እንሆ ድሮ ዛዚምናዮ ኣለና። ነቶም እዚ ዘይረኣየኩም ዘሎ ኣብ ጸልማት ዘለኹም ድማ ገስጋስ ናይ ኢትዮጵያ ክትርእዩ ይዕድመኩም። ጠጠው ዘብለና ዝኾነ ኣካል የለን ኢሉ። ንሱ ቀጺሉ፣ ኢትዮጵያ ንናይ ሰላም ውሕስነታ ከምኡ ድማ ናይ ምዕባለ ድሌታታ ወደብ ኣፍደገ ባሕሪ ንምውናን ተላዒላ እያ ዘላ ድሕሪ ምባል፣ ኢትዮጵያ ኩሉ ድሌታታ ለሚና ዘይኮነት ብትግሃት እያ ክትውንኖ። ንኢትዮጵያ ከኣ ዝኾነት ሃገር ናታ ብፍቓዳ ከም ዘይትህብ ክተስተብህሉ ኣለኩም ብምባል፣ ሕጂ እውን ደጊሙ እዚ ቀዳማይ ሚኒስተር ብዛዕባ ወደብን ኣፍደገ ባሕርን ኣትሪሩ ክዛረብ ተሰሚዑ ዘሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝሓለፈ ቀረባ ኣዋርሕ ብዛዕባ ባሕሪ ብተደጋጋሚ መግለጺታት ክህብ ዝጸንሐ ኮይኑ፣ ካብዚ ቀረባ እዋን ድማ ኣትሪሩ ብዛዕባ ወደብ ክዛረብን ኢትዮጵያ ውዒላ ሓዲራ ወደብ ምውናና ኣይተርፋን እዩ ክብል እዩ ክስማዕ ጸኒሑ ዘሎ። እዚ ኸኣ ምስ ጎረባብቲ ሃገራት ኣብ ዲፕሎማስያዊ ወጥሪ ክእትዎ ዝተገደደ ኮይኑ፣ ብፍላይ ድማ ምስታ ወደባ ወደብ ዓሰብ ብተደጋጋሚ ብገለ መራሕቲ ኢትዮጵያ ዝጥቀስ ዘሎ ኤርትራ ኣብ ሓያል ዲፕሎማስያዊ ወጥሪ ኣትዩ ምህላው እዩ ዝፍለጥ። ግዝያዊ ምምሕዳር ክልል ትግራይ ነቶም ብሽም ሓራ መሬት ኣብ ዓፋር መንግስቲ ፈደራል እንዳደገፎም ኣንጻር ሓይልታት ትግራይ ንኽዋግኡ ዓጢቖም ዘለዉ ተጋሩ ናብ ዓዶም ክምለሱን ብሰላማዊ መንገዲ ዕጥቆም ክፈትሑን ጻውዒት ኣቕሪቡ። ፕሬዚደንት ግዝያዊ ምምሕዳር ክልል ትግራይ ጀነራል ታደሰ ወረደ ኣብ ዘቕረቦ ጻውዒት፣ እቶም ኣብ ክልል ዓፋር ብሽም ሓራ መሬት ዕጥቂ ዓጢቖም ዘለዉ ተጋሩ ናብ ዓዶም ክምለሱ ይጽውዕ ድሕሪ ምባል፣ ናይ ትግራይ ሽግራት ከኣ ብተጋሩ ኣብ ውሽጢ ትግራይ እዩ ዝፍታሕ፣ ናብ ዓድኹም ተመለሱ፣ ኣጽዋርኩም ኣውርዱ ክብል እየ ዝደሊ ኢሉ። ጀነራል ታደሰ ወረደ ከምዚ ዓይነት መግለጺ ዝህብ ዘሎ ኣብ ዝሓለፈ ቀረባ እዋን፣ እዞም ብሽም ሓራ መሬት ኣብ ክልል ዓፋር ዓሪዶም ዘለዉ ብመንግስቲ ፈደራል ደገፍ ዝግበረሎም ዕጡቓት ሓይልታት ምስ ሓይልታት ትግራይ ንሓጺር እዋን ዝጸንሐ ረጽሚ ድሕሪ ምግባሮም እዩ። ብመሰረት ዘሎ ጸብጻባት ከኣ፣ እዞም ብሽም ሓራ መሬት ኣብ ክልል ዓፋር ዓሪዶም ዘለዉ ዕጡቓት ብመንገዲ በርሓለ ገይሮም ናብ ኮናባ ኣትዮም ንትግራይ ንኸጥቅዑ ንኸጥቅዑ ምንቅስቓስ ኣብ ዝገበረሉ እዋን ምስቶም ኣብቲ ከባቢ ዝነብሩ ነቲ ዘሎ ኩነታት ዝቃወሙ ዓፋር ከም ዝተጋጨውን ተኹሲ ኣብ ዝኸፈተሉ እዋን ድማ እቲ ዘይምስምማዕ ከም ዝገደደ እዩ ተገሊጹ ዘሎ። ግዝያዊ ምምሕዳር ክልል ትግራይ ከኣ ነቲ ፍጻመ ተቐባልነት የብሉን ኢሉ ክገልጾ እንከሎ፣ ነቶም ምንቅስቓስ ናይቶም ዕጡቓት ናብ ትግራይ ገጹ ዝተቓወሙ ነበርቲ በርሓለን ኮናባን ዝኾኑ ዓፋር ድማ ንሰላምን ርጉእነትን እቲ ማሕበረሰብን ምስ ትግራይ ሰላም ክህልዎም ዘለዎም ድሌትን ክምስገኑ ይግብኡ ብምባል ኣመስጊንዎም ኣሎ። ሕቡራት መንግስታት ኣሜሪካ ብመንገዲ ሚኒስትሪ ወጻኢ ጉዳያት ገይራ ኣውጺኣቶ ኣብ ዘላ ዓመታዊ ጸብጻብ ኣብ ዘይሕጋዊ ምስግጋር ደቂ ሰባት ከምኡ ድማ ዝተፈላለየ ግህሰታት ከምቲ ግቡእ ምዕባለታት ዘይገበራ ሃገራት ንኤርትራ ምስተን ዝተሓተ ደረጃ ዝሓዛ ሃገራት ብምስራዕ ኣብ ምቅላስ ዘይሕጋዊ ምስግጋር ደቂ ሰባት ከምኡ ድማ ግዱድ ዕዮ እኹል ስራሕ ኣይሰርሐትን ብምባል ገሊጻታ። ኣብቲ ሕቡራት መንግስታት ኣሜሪካ ኣውጺኣቶ ዘላ ጸብጻብ ኤርትራ ምስ ከም ሃገራት ኣፍጋኒስታን፣ ቤላሩስ፣ ቡርማ፣ ካምቦድያ፣ ቻይና፣ ኩባ፣ ኢራን፣ ሰሜን ኮርያ፣ ሩስያ፣ ደቡብ ሱዳን፣ ሱዳንን ስርዓት በሻር ኣልኣሳድ ዝመርሓ ዝነበረ ሶርያን እያ ኣብቲ ዝተሓተ ደረጃታት ተቐሚጣ እትርከብ። ብመሰረት እቲ ጸብጻብ ከኣ እዘን ሃገራት ኣብ ምቅላስ ዘይሕጋዊ ምስግጋር ደቂ ሰባት፣ ግዱድ ዕዮ፣ ከምኡውን ትሕቲ ዕድመ ኣባላት ሰራዊት ምግባር ንምክልኻሉ ከምቲ ግቡእ ኣይሰርሓን ብምባል እያ ኣሜሪካ ኣብዚ ጸብጻብ ኣቐሚጣተን ዘላ። ኣሜሪካ ንኤርትራ ኣብዚ ዓመታዊ ጸብጻባ ኣብቲ ታሕተዋይ ደረጃታት ኣቐሚጣትሉ ዘላ ቀንዲ ምኽንያት ጉዳይ ገደብ ኣልቦ ሃገራዊ ኣገልግሎት ኮይኑ፣ ኣብቲ ጸብጻብ ከኣ ኣሜሪካ ብግዱድ ዕስክርና እያ ከሲሳታ ዘላ። ብጀካ እዚ እውን ኣሜሪካ ኤርትራ ንዘይሕጋዊ ምስግጋር ደቂ ሰባት ንምክልኻል ቅሉዕን ግሉጽን ሕግታት የብላን ክትብል እንከላ፣ ኣብ ምክልኻል ዘይሕጋዊ ምስግጋር ደቂ ሰባት ድማ ግቡእ ስርሓ ኣይሰርሐትን ኢላ። ኣብቲ ጸብጻብ ብተወሳኺ ኤርትራውያን ስደተኛታት ኣብዚ እዋን ንዘይሕጋዊ ምስግጋር ደቂ ሰባት ግዳያት ምዃን ይቕጽሉ ከም ዘለውን ግዳያት ዝተፈላለዩ ጾታዊ ዓመጽን ጭውያን እውን ይኾኑ ከም ዘለውን፣ ብፍላይ ድማ ኣብ ውግእ ዘለወን ሃገራት ዘለዉ ኤርትራውያን ስደተኛታት ግዳይ ዝተፈለየ በደላት ምዃን ቀጺሉ ምህላው እያ ኣሜሪካ ኣብዚ ጸብጻባ ገሊጻ ዘላ። ንኤርትራ ካብዚ ዝርዝር ክተውጽኣ ድማ ኣሜሪካ ገደብ ኣልቦ ሃገራዊ ኣገልግሎት ክቋረጽ፣ ዘይሕጋዊ ምስግጋር ደቂ ሰባት ግሉጽን ቅሉዕን ብዝኾነ መንገዲ ክምርመርን ንፈጸምቲ ኣብ ቅድሚ ሕጊ ክቐርቡን ናጻ ተቖጻጻሪ ኣካላት ከኣ ንዝግበር መስርሓት ክከታተሉ ክትፈቅድን እያ ጻውዒት ኣቕሪባ ትርከብ። ከም ዝፍለጥ ኤርትራ ኣብዚ ዓመታዊ ዝወጽእ ጸብጻብ ወትሩ ኣብዚ ዝተሓተ ሳልሳይ ደረጃ እያ ክትቅመጥ ጸኒሓ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።